ናይ ደም ትቦታት ንምጽራይ ዝተዓጸው ትቦታት ንምኽፋት ዘኽእሉ ብጣዕሚ ጠቐምቲ 12 መግብታትን መስተታትን ከሕብረኩም እየ arteries ወይ ድማ ዝዝርግሑ ሰራውር ደም ብኦክሲጅን ዝተመልአ ደም ካብ ልቢ ተቐቢሎም ናብ ሙሉእ ኣካላት ዘብጽሑ ክኾኑ ከለዉ ብቐሊሉ ንምግማት ከም ዝከኣል እዞም ናይ ደም ትቦታት ናይ ምዕፋንን ናይ ምዕጻውን ጸገም ዘጓንፎም ብቐጥታ እቲ ሓደጋ ዝወርዳ ልቢ ኣትኸው ናይ ደም ትቦታት ብልዑል ጸቕጢ ደምን ናይ ኮሌስትሮል ዓቐንን ሕማም ሽኮር ልዑል ክብደት ሽጋራ ብምትካኽ ከምኡውን ምስ ያዕጽምቲ ዝተተሓሓዙ ሕበጣትን ዝተላዕለ ክጸቡን ክዕጸውን ዝኽእሉ ክኾኑ ከለዉ እዚ ኣብ ዝኾነሉ ግዜ ድማ ልቢ ስርሓ ብግቡእ ንምስልሳል እናኸበዳ ስለትመጽእ ኣብ ከይዲ ሙሉእ ብሙሉእ ስርሓ ደው ናይ ምባል ወይ ድማ ንድኻም ልቢ እንብሎ ሕማም ዝተቓላዕና ክንከውን ይገብረና ሕማም ልቢ ብቐታልነቱ ኣብ ዓለም ቀዳማይ ደረጃ ዝስራዕ ክኸውን ከሎ ኣብ ኣሜሪካ ጥራይ ኣብ ነፍሲ ወከፍ 36 ሰከንድ ሓደ ሰብ ምስ ናይ ልቢ ዝተተሓሓዘ ሕማም ይሞት ሎሚ ንዛረበሉ ናይ ደም ትቦ ምድፋን ንናይ ልቢ ሕማም ካብ ዘቃልዑ ምኽንያት ቀዳማይ ክኸውን ከሎ ኣብ ኣፍ ልቢ ከባቢ ዝስማዓና ቃንዛ ሕጽረት ምትንፋስ ድኻምን ጽሩሩ ምባልን ብዙሕ ረሃጽ ምውጻእን ብጣዕሚ ቁልጡፍ ሕርመት ልብን ናይ ደም ትቦታት ምድፋኖም ሓበርቲ ምልክታት ቀንዲኦም ብዝኾነ ዝተደፈኑ ናይ ደም ትቦታት ንምኽፋትን ንምጽራይን ዘኽእሉ ብጣዕሚ ጠቐምቲ 12 መግብታትን መስተታትን ከሕብረኩም እየ ክሳብ መወዳእታ ምሳይ ክትጸንሑ ዳግማይ ብኽብሪ ይዕድመኩም ቅድሚኡ ግን ዝፈትወኩም ሳብስክራይብ ክትገብሩ ብትሕትና ሓተኩም እቲ በቢግዚኡ ዝፍነወልኩም ቪድዮታት እውን ንኸይምልጠኩም እታ ናይ ቃጭል ምልክት ጠውቑ ኢኹም ሰናይ ምክትታል ቀዳማይ እንጣጢዕ ከም ቅድሚ ሕጂ እውን ዝረኣናዮ ንጥዕና ብዙሕ ጥቕሚ ዘለዎ ክንሱ ይኹን እምበር ብዙሕ ጠመተ ዘይግበረሉ መግቢ እዩ ካብቲ ብዙሕ ጥቕምታቱ ድማ ነቲ ዝተዓጹ ናይ ደም ትቦታት ምኽፋት ምሕጋዙ ተረቋሒ እዩ እንጣጢዕ ብዘለዎ ልዑል ትሕዝቶ ፋይበር ብዝተፈላለየ ምኽንያታት ዝተደፈኑ ኣብ ምድፋን ዘለዉ ናይ ደም ትቦታት ብምጽራይ መሊሶም ስርሖም ብግቡእ ንምስልሳል ከም ዝኽእሉ ይገብር ብተወሳኺ እውን ኣብ እንጣጢዕ ዘሎ ልዑል ኦሜጋ 3 ኣሲድ ትሕዝቶውን ኣብ ናይ ደም ትቦታት ንዝፍጠሩ ሕበጣት ብምውጋእን ንልዑል ጸቕጢ ደም ብምጉዳል ኣብ ልዕሊ ልቢ ዝወርድ ጸቕጢ የቃልል እምበኣር እንጣጢዕ ቅድሚ ሕጂ ከም ዝረኣናዮ ቆሊና ጎዲና ብምድላው ብዝተኻእለ መጠን ብቐጻሊ ምስ መግቢ ምውሳዱ ንጥዕና ዘለዎ ጥቕሚ ልዑል ምዃኑ ምዝካር እውን ግቡእ እዩ ካልኣይ ቀይሕ ሱር ኩሉ ግዜ ምስ ናይ ደም ትቦታት ምስ ጥዕና ልቢ ዝተተሓሓዘ ኣብ ናይ ጠቐምቲ መግቢ ዝርዝር ክጠፍእ ዘይግብኦ ሓደ ቀይሕ ሱር እዩ ቀይሕ ሱር ልዑል ትሕዝቶ ናይትሬት ዘለዎ ኣታኽልቲ ክኸውን ከሎ ናብ ኣካላትና ውሽጢ ኣብ ዝኣትውሉ ግዜ ድማ እዚ ናይትሬክ ትሕዝቶ ናብ ናይ ናይትሪክ ኦክሳይድ ምቕያር ኣካላትና ንዘጋጥሞ ናይዚ ንጥረ ነገር ሕጽረትን ንዕኡ ስዒቡ ዝመጽእ ናይ ደም ትቦታት ምሕባጥን ምጽባብን ይከላኸል ልዑል ጸቕጢ ደም ንምቁጽጻር ይኹን ናይ ደም ትቦታት ምድፋን ምክልኻል ብምሕሳብ ቀይሕ ሱር ክትበልዑ ከለኹም ካብ ኣብሲልኩም ምብላዕ ብመልክዕ ጽማቕ ንመዓልቲ ሓደ ኩባያ ምስታይ ይምከር ሳልሳይ ኣራንሺን መሰልቶምን ብቫይታሚን ሲ ዝሃፍቶም ስለ ዝኾኑ ከም በዓል ለሚን ዝኣመሰሉ ናይ ሲትረስ ፍረታት ናይ ደም ትቦታት ንምጽራይን ምኽፋትን ብጣዕሚ ኣድለይቲ እዮም ኣብ ኣራንሺ ዝርከቡ ልዑል ኣንቲ ኦክሲዳንት ትሕዝቶ ፍላፍኖይዳት ብፍላይ ብኮሌስትሮል ምእካብ ዝተላዕለ ኣብ ናይ ደም ትቦታት ንዝፍጠር ዝደረቐ ደም ብምጉዳል ናይ ደም ምዝውዋር ብዘይ ምሕንካል ከም ዝቕጽል ይሕግዙ መጽናዕትታት ከም ዘርእይዎ ኣራንሺ ብቐጻልን ዝበልዑ ሰባት ካብ ዝረኽብዎ ብዙሕ ጥቕምታት ሓደ ምስ ናይ ደም ትቦታት ብዝተተሓሓዘ ንዝፍጠሩ ድኻም ልቢ ይኹን ስትሮክ ንዝህልዎ ምቅላዕ ብጣዕሚ ትሑት ምዃኑ እዩ ራብዓይ ሁርድ ኣብ ናይ ደም ትቦታት መንደቕ ብዝተፈላለዩ ምኽንያታት ንዝፍጠሩ ሕበጣት ብግዚኡ ንምሕካም እቶም ሕበጣት ተደጋጊሞም ኣብ ናይ ደም ምዝዋር ምሕንኳል ንኸይፈጥሩ ዝሕግዙ ቀመማት ሓደ ሁሩድ እዩ ሁሩድ ኣብ ቆርበት ይኹን ኣብ ውሽጣዊ ክፍለ ኣካላትና ንዝፍጠሩ ሕበጣት ብምክልኻልን ብምእላይን ተመራፂ ዝገብሮ ኣብ ትሕዝትኡ ብዝርከብ ካርኪሜን ብዝበሃል ቀንዲ ንጥረ ነገር ክኸውን ከሎ ሁሩድ በዚ ንጥረ ነገሩ ምኽንያት ድማ ናይ ደም ትቦታት ብምኽፋትን ናይ ደም ምዝውዋር ብምቅልጣፍን ልቢ ብጥዕናኣ ንኽትጸንሕ ብጣዕሚ ይሕግዝ ሓምሻይ ዓሳ
بأوميغا 3 فاتي أسيد زهافتمن نناي دم تبوتات طعنا بطعم طعام زخونن مغبي عسا እዩ መጽናዕታት ከም ዘረጋግጽዎ ኣብ ዓሳ ዝርከብ ናይ ኦሜጋ 3 ትሕዝቶ ኣብ ናይ ደም ትቦታትን ንዝፍጠሩ ናይ ኮሌስትሮልን መሰልቶምን ጎዳእትን ጥረ ነገራት ምትእኻብ ናይ ምጉዳል ልዕል ዓቕሚ ኣለዎ ናይዞም ምትእኻብ ምጉዳልን ምእላይን ድማ ደም በቀሊሉ ንኽዘዋወር ስለ ዝገብር ምስ ልቢ ዝተተሓሓዙ ሕማማት ናይ ምቅላዕ ዕድልና ትሑት ይኸውን ሻድሻይ ኮሚደረ ካልእ ንናይ ደም ትቦታት ጥዕና ኣድላይ ዝኾነ መግቢ ክኸውን ከሎ ነዚ ጥቕሚ ተባሂሉ ክውሰድ ከሎ ግን ካብ ዝበሰለ ብጥሪኡ ምብላዕ ወይ ድማ ብመልክዕ ጽማቕ ምውሳዱ ዝምከር እዩ ኮሚደረ ብዘለዎ ትሕዝቶ አንቲኦክሲዳንት ናይ ደም ትቦታት መንደቕ ክበጽሖም ካብ ዝኽእል መጉዳእቲ ይከላኸል እዩ ብተወሳኺ እውን ኣብ ኮሚደረ ዝርከብ ናይ ላይኮፒን ትሕዝቶ ኣብ ናይ ደም ትቦታት ንዘጋጥሙ ሕበጣት ዝኣሊ ክኸውን ከሎ ንጸቕጢ ደም ዝቆጻጸርን ከምኡውን ጠቓሚ ዝኾኑ HDL ዝተባሃሉ ናይ ኮሌስትሮል ዓቐን ዘልዕል ብምዃኑ ንልቢ ብጥዕና ምጽናሕ ብጣዕሚ ይጠቅም ሻብዓይ ጅንጅብል ብኣንቲ ኢንፍላማቶሪ ትሕዝቶ ኣስፕሪን ከም ምውሳድ ማዕረ ዓብ ጥቕሚ ዘለዎ ጅንጅብል ንልቢ እውን ካልእ ዝተጻበቡ ናይ ደም ትቦታት ብምኽፋት ናይ ደም ምዝውዋር ስርዓት ብምኽፋት ንምቅልጣፍ ዝጠቅም መግቢ እዩ ጅንጅብል ናይ ደም ምርጋእውን ዝኣሊ ክኸውን ከሎ ኣብ ናይ ደም ትቦታት ዝእከብ ናይ ኮሌስትሮል ስብሒ ብልዑል መጠን ናይ ምጉዳል ዓቕሚ ኣለዎ ብፍላይ ኣብ ላዕሊ ከም ዝገለጽናዮ እዚ ምልክታት ተስተውዒልኩምን ከምዚታት ዓይነት ናይ ደም ትቦታት ምጽባብን ምድፋንን ጸገም ዘተሓሳስበኩም እንተኾይኑ ኣብ መዓልቲ 2 ኩባያ ሻሂ ናይ ጅንጅብልን ጻዕዳ ሽጉርትን ለሚንን ምስታይ ፈትኑ ሻምናይ ኣዳጉራን ባልዶንጋን ብልዑል ናይ ፋይበር ትሕዝቶኦም ፍሉጣት ዝኾኑ ኣዳጉራን ባልዶንጋን ንልቢ ጥዕናውን ብጣዕሚ ጠቕምቲ እዮም ምስ ዝኾነ መግብታት ይስርዑ ናይ ደም ትቦታት ጥዕና ንምሕላው በብመዓልቱ ናይ ፋይበር ትሕዝቶ ዘለዎም መግብታት ምውሳድ ኣድላይ ክኸውን ከሎ እዞም መግብታት ድማ ብተወሳኺ LDL ዝተባህለ ሕማቕ ናይ ኮሌስትሮል ዓይነት ብልዑል ዓቐን ካብ ኣካላትና ምጉዳል ከም ዝሕግዙ ተደጋጋሚ መጽናዕትታት ኣረጋጊጾም እዮም ታሽዓይ ቃርፋ ሲናሚ ኣብ ደም ውሽጢ ናይ ፍሪ ራዲካላት ተጽዕኖ ብምውጋእ ናይ ደም ኣብ ሓደ ቦታ ምእካብን ምርጋእን ጸገም ንምእላይ ይጠቅም ናይ ኣእምሮ ብቕዓት ምጉዳል ንምክልኻልን ናይ ሽኮር ዓቐንና ንምጉዳልን ንጸቕጢ ደም ንምቁጽጻርን ከምኡውን ኣብ ግዜ ጽግያት ንዝህሉ ቃንዛ ንምጉዳል ዝሕግዝ ብምዃኑ ብዝተኻእለ መጠን ኣብ መዓልቲ ካብ 2 ማንካ ሻህ ዘይበዝሕ ሕሩጭ ቃርፋ ምሻህ ምስታይ ናይ ደም ትቦታትን ጥዕና ልቢ ምሕላው እንገብሮ ቃልሲ ብቐሊሉ ክሕግዘና ይኽእል ዓስራይ ኣጃ ናይ ደም ትቦታት ምጽባብ ኣጋጢሙኩም እንተኾይኑ ወይ ድማ እቲ ጸገም ኣቐዲምካ ንምክልኻል ቀጻሊ ካብ ናይ መግቢ ሊስታኹም ክጠፍእ ዘይብሉ ቀዳማይ ኣጃ እዩ ኣጃ ወይ ከዓ ኦተስ ብቐጻሊ ምምጋብ ናይ ደም ትቦታት ምጽባብን ምድፋንን ካብ ዘምጽኦም ጸገማት ንዝህሉ ምቅላዕ ብልዑል ኩነት ዝንክክ ክኸውን ከሎ ዘየድልዩ ናይ ኮሌስትሮል መጠን እውን ኣብ ናይ ደም ሰራውር ንኸይእከቡ ይከላኸል ኣጃ ምስ ናይ ደም ትቦታት ጥዕና ዝተተሓሓዘ ምስ ዘለዎ ኣገልግሎት ብተወሳኺ ክብደት ኣካላት ምንካይ ናይ ሽኮርን ኮሌስትሮልን መጠን እውን ምቁጽጻር ዝጠቅም ብምዃኑ ኩሉ ግዜ ካብ ማኣድኹም ክጠፍእ ኣይግብኦን እዩ 11 ኣቮካዶ ናይ ልቢ ፈተውቲ ካብ ዝኾኑ ፍጹም ጥዑያት ናይ ስብሒ ትሕዝቶ ካብ ዘለዎም መግብታት ሓደ መጀመርያ ድስራዕ ኣቮካዶ እዩ ካብ ባናና ንላዕሊ እውን ብፖታሽም ዝሃፍተመ ፍራፍረ እዩ እዚ ኣብ ኣቮካዶ ዝርከብ ልዑል ናይ ፖታሽም ትሕዝቶ ምስ ናይ ልቢ ምትሕሓዝ ዘለዎም ሕማማት ናይ ምቅላዕ ዕድል ዝንክክ ክኸውን ከሎ ኣብ ቀረባ ግዜ ዝተገበሩ መጽናዕትታት ከም ዘርእይዎ ንመዓልቲ ብቐጻሊ ሓደ ኣቮካዶ ምምጋብ ብፍላይ ምስ ልቢ ብቐረባ ዝርከቡ ኣብ ናይ ደም ትቦታት ናይ ኮሌስትሮል መጠን ዝእክብ ብሩኡይ ምጉዳል ይጠቅም 12 ግሪን ቲ ቀጠልያ ሻሂ ቅድሚ ሕጂ ብተደጋጋሚ ከም ዝረኣናዮ ንኣእምሮ ጥዕና ንክብደት ኣካላት ምጉዳል ከምኡውን ዝጸበቡን ዝተዓጸውን ናይ ደም ትቦታት ንምስትኽኻል እውን ይጠቅም እዩ ግሪን ቲ ብዘለዎ ፖሊፊኖል ዝተባህለ ናይ አንቲኦክሲዳንት ትሕዝቶ ኮሌስትሮል ናብ ናይ ደም ትቦታት ብምእታው ንዝእከብ ከይዲ ዝከላኸል ክኸውን ከሎ ብተወሳኺ እውን ናይ ደም ትቦታት መንደቕ ዘደልድልን ናይ ደም ምርጋእ ከትርፍን ዝኽእል እዩ እምበኣር እዚኣቶም ቀንዲ ናይ ደም ትቦታት ምጽባብን ምድፋንን ዝከላኸሉ ከምኡውን ነቲ ጸገም ምስተፈጥረውን መፍትሒ ዝህቡ መግብታትን መስተታትን ክኾኑ ከለዉ ነዞም መግብታት
بقصال بستخاله متن موسادهم ናይ ደም ዝዋር ብምቅልጣፍ ናይ ልብ ጥዕና ኣብ ከይዲ ምሕላው የኽእለና እምበኣርከ ዝፈተኩም ክቡራት ተኸታተልቲ መደበይ በዚ ዘምጻኹልኩም ተማሂርኩምን ተጠቂምኩምን ክትኮኑ ተስፋ ገብር ንሎሚ ሒዜ ዝመጻኹ ዝመስል ነይሩ ኣብ ቀጻል ብኻልእ ቪድዮ ክሳብ ንራኸብ ሰሰናይ ንዓኹም ህይወትኩም ብንቕሓት መርሕዋ